እዚ ድምጽ ራዲዮ ኤረና እዩ። ዕለታዊ ዜና መንግስቲ ኤርትራ ሰራዊቱ ካብ ትግራይ ናይ ምውፃእ ምልክት ኣይረኣየን ክብል ኣብ ውድብ ሕቡራት ሃገራት ወኪል ሰብ ኣውረዴት ገሊጹ። ባይቶ ፀጥታ ብሓሙስ 15 ሚያዝያ ንኩነታት ኣብ ትግራይ ዝካየድ ዘሎ ኩናት ንምክትታል ኣብ ዝገበሮ ዕፁ ኣኼባዩ ማርክ ሎውኮክ ነዚ መግለፂ ዝዝሃበ። መንግስቲ ኢትዮጵያ ብሰራዊት ኤርትራ ተደጊፉ ኣብ ዘካይዶ ዘሎ ኩናት ካብ ዝጅምር ጥራይ ባይቶ ፀጥታ 5 ግዜ ዕፁ ኣኼባ ኣካይዱሎ እንተኾነ ግብራዊ ስጉምቲ ክወስድ ኣይተረኣየን ክብል እቲ ወኪል ሕቡራት ሃገራት ይኸስስ። ቀዳማይ ሚኒስትር ኢትዮጵያ ሰራዊት ኤርትራ ካብ ትግራይ ክወፅእ ተሰማሚዕና ካብ ዝብል ክልጥቕን ሓሊፉ መንግስቲ ኤርትራ በንጻሩ ዝሰፍሐ ወታሃደራዊ ነቕጣታት ይቆፃፀር ከም ዘለዩ ኣብቲ ሃገር ካብ ዝነጥፉ ዘለዉ ትካላት ረድኤት ዝመሓላለፍ ዘሎ ሓበሬታ። ኣብ ፅባሕቲ ባይቶ ፀጥታ ዘካየዶ ዕፁ ኣኼባ መንግስቲ ኤርትራ ነቲ ሰራዊት ኤርትራ ፈፂሞዎ ዝበሃል ዘሎ ገበናትን ካልእ ክስታትን ከም ዘይቅበሎ ገሊጹ። እንተኾነ ብመሰረት ምስ መንግስቲ ኢትዮጵያ ዝተገብረ ስምምዕ ሰራዊት ኤርትራ ካብ ትግራይ ክስሕብ ምዃኑ ብምግላጽ ንመጀመርያ እዋኑ ኣብቲ ኩናት ከም ዝተሳተፈ ተኣሚኑ። ማርክ ሎውኮ ካብ ገለ ከባቢታት ትግራይ ሰራዊት ኤርትራ ወተሃደራዊ ክዳን ናይ ኢትዮጵያ ለቢሱ ተራእዩ ዝብል ሓደሓደ ሓበሬታ ይበጽሖ ከም ዘሎ ኣብቲ ንባይቶ ፀጥታ ዝሃቦ መግለጺ የመልክት። መንግስቲ ኢትዮጵያ ኣብ እዋን ምርጫ ፀጥታ ዝኽብር ኮሚቴ ከም ዘቑመ ኣፍሊጡ። እቲ ብኣባላት ፈደራል ፖሊስ ቤት ፅሕፈት ኣኽባር ሕጊ ሃገራዊ ድሕነት ሚኒስትር ምክልኻልን ወከልቲ ዞባውያን መንግስታትን ዝቖመ ጉጅለ ኣብ እዋን ሃገራዊ ምርጫ ፀጥታ ንምኽባርን ውሕስነትን ድሕነትን ከምኡውን ኣብ መንጎ ተወዳደርቲ ዘይዕጋበት ምስ ዝፍጠር ምክትታል ዝገብርን ከም ዝኸውን ተገሊጹ። ኣብ መጀመርያ ወርሒ ሰነ ዝካየድ ሻድሻይ ምርጫ ኢትዮጵያ ውፅኢቱ ብዘየገድስ ዕግርግር ከየልዕል ዓብዪ ስግኣት ሰፊኑ ከም ዘሎ ክግለጽ ጸኒሕ እዩ። ላዕለዋይ ቤት ፍርዲ ፈደራላዊ መንግስቲ ኢትዮጵያ ኣብ እዋን ምርጫ ፀጥታዊ ስግኣት ከጋጥም ይኽእል እዩ ኢሉ ንዝሓሰቦ ናይ ምርጫ ንቕጣታት ብኣግኡ ኣለልይዎ ከም ዘሎ እዩ ዝገልጽ። ኣብዚ እዋን ዝግና ዝዓበየ ስክፍታ ፈጢሩ ዘሎ ኣብቲ ምርጫ ድምፂ ክህብ ናይ ዝተመዝገበ ህዝቢ ቁፅሪ ኣዝዩ ትሕት ምዃኑ እዩ። ካብቲ ሃገር ዝፍኖ ዘሎ ፀብጻባት ከም ዘመልክቶ ኣብ ከተማ ኣዲስ ኣበባ ከድምፅ ትፅቢት ካብ ዝተገብረሉ ህዝቢ ትሕቲ 10,000 ጥራይ ተመዝጊቡ ከም ዘሎ ይሕብር። ኣብቲ ካልእ ዞባታት ከዓ ካብኡ ዝተሓተ ከም ዝኸውን እዩ ግምታት ዝወሃቦ ዘሎ። ከባቢ 50 ሚልዮን ካብ ህዝቢ ኢትዮጵያ ከድምፅ ትፅቢት ዝግበረሉ ክኸውን እንከሎ 8209 ዝኣኽሉ ሕፅያት ተወዳደርቲ ከዓ ካብ ብዞባውን ፈደራላውን ወከልቲ ህዝቢ ጀሚሩ ክሳብ ላዕለዋይ ፅፍሒ ንምሓዝ ተመዝጊቦም ከም ዘለዉ ኮሚሽን ምርጫት ሃገር ኣብ ወርሒ መጋቢት ኣፍሊጡ እዩ። ኢትዮጵያ ምስ ዘጋጢምዋ ዘሎ ኩናት ሓድሕድን ግጭት ብሄራትን ኣብ እዋን ምርጫ ክላዓል ንዝኽእል ሕንፍሽፍሽ ንምቁፅጻር ዝቖመ እዚ ናይ ፀጥታ ኮሚቴ ዝህልዎ ስልጣንን ዕማማትን ዛጊት ብዝርዝር ኣይተገልጸን ዘሎ። ፕሬዚደንት ደቡብ ሱዳን ሳልቫኪር ማያርዲስ ንሓያሎ ወተሃደራውያን ሰበስልጣን ተሃገር ካብ መዝነቶም ማፋን እዩ። ብዓርቢ 16 ሚያዝያ ካብቲ ሃገር ኣብ ዝተፈነወ ዜና ከም ዘመልክቶ ሌተና ጀነራል ሳንቲኖ ደንግዎል ሓድሽ ሓለቓ ስታፍ ሰራዊት ኮይኑ ተመዚዙሎ። ሚኒስትር ምክልኻልን ሓላፊ ሃገራዊ ድሕነትን እውን ካብ ስልጣኖም ተገሊፎም ኣለዉ። እቲ ምቅያር ስልጣን ካብ ዝተኣወጀሉ ዕለታት ሒዙ ግብራዊ ኮይኑሎ። እዚ ከምዚ ኢሉ እንከሎ ሕቡራት መንግስታት ኣሜሪካ ኣብ ሰብኣዊ ረድኤት ዝውዕል ልዕሊ 95 ሚልዮን ዶላር ንደቡብ ሱዳን ለጊሳ። እቲ ሓገዝ ነቶም ህፁፅ ናይ መግቢ ረድኤት ዘድልዮም ዜጋታት እቲ ሃገር ጥዕና፣ ማይን ካልእ ቀረባትን ዘጠቓለለ ከም ዝኸውን ተገሊጹ። ኣብዚ ዓመት እዚ ጥራይ ኣሜሪካ ንደቡብ ሱዳን ዝለገሰቶ ፋይናንሳዊ ሓገዝ ናብ 482 ሚልዮን ዶላር ከቢሉ ኣሎ። ገለ ክፋል ካብቲ ሓገዝ ኣብ ጎረባብቲ ሃገራት ተዓቒቦም ንዝርከቡ ደቡብ ሱዳናውያን ክውዕል ምዃኑ እዩ ዝግለጽ። ብኣሽሓት ዝቝጸሩ ደቡብ ሱዳናውያን ኣብ ዩጋንዳ፣ ሱዳን፣ ኢትዮጵያ፣ ኬንያን ዴሞክራስያዊት ሪፐብሊክ ኮንጎን ኣብ ማዓስከራት ስደተኛታት ተዓቒቦም ይርከቡ። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።